ጆን ሃንኮክ ኣመና ሰኺሩ ደቂሱ ብዝነበረሉ እዋን ሓደ ቆልዓ የተስኦ እሞ ቲቪ ከም ዝርኢ ይገብሮ። ነዚ ምስ ረኣየ ፍሉይ ሓይሊ ስለ ዝነበሮ ንፖላይስ ንምሕጋዝ ናብኡ ኣምርሐ። ሰብ ይሕግዝ ዋላ እንተኾነ፣ እንተኾነ ግን ሰኽራን ብምዃኑ እንዳተጋጨወ ብዙሕ ናይቲ ሃገር ንብረት ይዕኑን ከም ልማዱ ናይ እግሪ መንገድታትን ሓበርቲ መንገድታትን ብተወሳኺ ብዙሓት ናይ ፖላይስ መኻይን ብምብልሻው ናብቲ ናይቲ ገበነኛ መኪና በጽሐ። እንተኾነ ግን እቲ ገበነኛ ናይ ሃንኮክ ጥርሙዝ ምስ ሰበረሉ፣ ንሱ ድማ ኣመና ሓሪቑ ብኸምዚ መልክዕ ከም ዘይነበረ ይገብሮ። በዚ ምኽንያት ሃንኮክ ንፖላይስ ንምርዳእ ሓሲቡ እኳ እንተነበረ፣ ብLAPD ግን ብዙሕ ንብረት የዕናዊ ተባሃለ። ሃንኮክ ብብዙሓት ኣዋልድ ዝድለ ኮይኑ፣ ኣብ ሓደ ናይት ክለብ ውሽጢ ትደልዮ ዝነበረት ጓል ትረኽቦ እሞ፣ ንእሽተይ ድሕሪ ምዕላሎም ብሓንሳብ ንኽድቅሱ ተሰማምዑ። እንተኾነ ግን ሃንኮክ ነታ ጓል ንደገ ይስንድዋ። እዚ ድማ ንሃንኮክ ቆልዓ ንኽህልዎ ዝገበረ ቀንዲ ምኽንያት ነበረ። ንሳ ድማ በቲ ነገር ኣመና ሰንበደት። ናብ ሻወር ምስ ከደት ሃንኮክ ከረጋግኣ ይፍትን። እንተኾነ ግን ቀስ ኢላ ካብቲ ቦታ ከደት። ሬይ ድማ ኣብ ሓደ ትካል ውሽጢ ካምፓኒታት ፕሮሞት ዝገብር ሰብ ንሎሚ ግን ክኾነሉ ኣይከኣለን። በዚ ኸኣ ወፂኡ ንገዝኡ እንዳኸደ ከሎ መንገዲ ክራውድድ ብምንባሩ ኣብቲ መንገዲ ባቡር ጠጠው ይብል። ባቡር ይመጽእ ብምንባር ድማ ቅድሚ ሓደጋ ሃንኮክ መጺኡ የድሕኖ። እንተኾነ ግን ሃንኮክ በታ ባቡር ይጋጮ፣ ወላ ሓደ ግን ኣይኮነን። ሃንኮክ ሓያል ብምንባሩ ግን እታ ባቡር ሙሉእ ብሙሉእ ዓነወት። ብድሕሪ እዚ ብዙሓት ሰባት ከምዚ ካብ ዝፍጠር ንምንታይ ነታ መኪና ሒዝካ ዘይትነፍር ብምባል ክሓትዎ ከለዉ፣ ሬይ ግን ናብኡ ብምቕራብ ህይወቱ ስለ ዘትረፈሉ ከመስግኖ ከኣለ። ሃንኮክ ድማ ምስጋንኡ ተቐቢሉ ንሬይ ናብ ገዝኡ የብጽሖ። ሃንኮክ ምስ ናይ ሬይ ቤተሰብ ክላለ ከሎ፣ ሜሪ ሰይቲ ሬይ ንሃንኮክ ቅድሚ ሕጂ ትፈልጦ ኮይኑ ስለ ዝተሰምዓ ብምግራም ትዕዘቦ ነበረት። ድሕሪ እዚ ንውሽጢ ኣትዮም ምሳሕ እንዳበልዑ ከለዉ፣ ሜሪ ሙሉእ ግዜኣ ንዕኡ ትጥምቶ ነበረት። ድሕሪ እዚ ሬይ ንሃንኮክ ማሕበራዊ ርክቡ ከም ዝዕቢ፣ ማለት ተፈላጢ ዝኸውን ከም ዝገብሮ ምስ ተዛረበ፣ ሃንኮክ ግን በቲ ነገር ክሰማማዕ ኣይደለየን። ሬይን ሜሪን ክድቅሱ ክብሉ ድማ ሜሪ ብዛዕባ ሬይ ሕማቕ ነገር ተዛረበት። ንሃንኮክ ተፈላጢ ከም ዝኸውን ኣብ ዝሰርሓሉ ግዜ፣ ንሳ ግን ንምንታይ ካብኡ ተፈልያ ሕማቕ ከም ትሓስብ ይሓታ። ኣብቲ ግዜ እቲ ሃንኮክ ኣብ ልዕሊ ዚንጎ ኮይኑ ይሰምዖም ነበረ። በዚ ድማ ሬይ ዝርድኦ ኮይኑ ይስምዖ። ንጽባሒቱ ሬይ ዝበሎ ነገር ስለ ዝተረድኦ ሓንቲ ዕድል ንሬይ ክህቦ ወሰነ። ናብ ገዝኡ ድማ ከም ዝለመዶ እንዳነፈረ ምስ ተመለሰ ነቲ ጽርግያ የበላሽዎ። ሓንቲ ካብቶም ቆልዑ ኣብኡ ዝነበሩ ድማ መቐመጫ ኢላ ጸውዓቶ። ንሱ ድማ ናብኣ ቀሪቡ ሽማ ይሓታ። እንተኾነ ግን ንሳ ብንዕቀት ጸርፊ ጀመረት። ሃንኮክ ሓሪቑ እቲ ቃል ድገምዮ ኢሉ ከይወድአ ደገመትሉ። ንሱ ድማ ብሕርቃን ነታ ቆልዓ ናብ ሰማይ ይውርውራ። ነዚ ዝተዓዘቡ ዝተረፉ ቆልዑ ድማ ንሃንኮክ ኣኽብሮት ይህብዎ። ሬይን ምስ ወፀ ሃንኮክ ድማ ብኹሉ ነገር ንሬይን ኣሚንዎ ነበረ። ድሕሪ እዚ ነታ ሰንዲዋ ዝነበረ ቆልዓ ይቆልባ። ንሳ ድማ ብፍርሒ ነቦኣ እንዳጸውዐትን እንዳበኸየትን ከደት። ምስ ሬይ ዝሰርሕዎ ነገር ንምርኣይ ብሓንሳብ ናብ ገዛ ኣተዉ። ሬይ ኣብቲ ግዜ እቲ ብዛዕባ ሃንኮክ ዝተዘርግሑ ሕማቓት ዜናታት የርእዮ። እዚ ድማ ሃንኮክ ሰብ ድሕሪ ምድሓኑ ምስ ቆልዑ ጀላተክ ንምግዛእ ከም ዝተሰርዐ ዘርኢ ሓጫጭ ዜና ነበረ። ብኻልእ ድማ ብዛዕባኡ ጽቡቕ ከርእዮ ከሎ ካብ ርሑቕ ቦታ ብምምጻእ ኣብ ደረቕ ቦታ ዝነበረ ዓሳ ነባሪ ከም ዘድሓኖ ዘርኢ ነበረ። በዚ ድማ ሬይ ንናይ ሃንኮክ ብሕታውነት ብምርድኡ ኩሎም ህዝብታት ንሃንኮክ ከም ጅግና ንኽርእይዎ ይደሊ ነበረ። ሬይ ንሃንኮክ ንኸይሰቲ እንዳኸልከሎ ከሎ ሜሪ መጽያ ዜና ወልዐት። እቲ ዜና ድማ ሃንኮክ ብዙሕ ጥፍኣት ይጥፍእ ስለ ዘሎ ክእሰርን ቤት ፍርዲ ቀርብ ከም ዘለዎ ዝትንትን ነበረ። ሜሪ ድማ ነዚ ምስ ሰምዐት ዝተሓጎሰት ትመስል ነበረት። ሬይ ግን ነቲ ዜና ድሕሪ ምስምዑ ጽቡቕ ሓሳብ መጸሉ። እቲ ሓሳብ ድማ ሃንኮክ ናብ ቤት ማእሰርቲ ክኣትው እሞ ኣብቲ ከተማ ኣብ ግዜ ሽግር ከመይ ከም ዝኾነ ንምርኣይ ነበረ። እንተኾነ ግን ናይቲ ቤት ማእሰርቲ ህይወት ሕማቕ እንተኾይኑ ብቐሊሉ ነፊሩ ንኽሃድም ይነግሮ። ኣብ ዝቕጽል መዓልቲ ሃንኮክ ንህዝቢ መደረ እንዳስምዐ ኣብ መንጎ ግን ሓደ ሓደ ጋዜጠኛታት ክጸርፍዎ ጀመሩ። እንተኾነ ግን ሃንኮክ ወላ ሓደ ከይበሎም ሬይ ዝጸሓፈሉ እንዳንበበ ካብ ኣልኮል ሙሉእ ብሙሉእ ከም ዝርሕቕ ይዛረብ። ሜሪ ድማ ብቴሌቪዥን ኣብ ትዕዘበሉ ዝነበረት እዋን ብዘርኣየቶ ባህሪ ናይ ጥፍኣት ስምዒት ይስምዓ። በታ መዓልቲ እዚኣ ድማ ምስ እሱራት ናብ ቤት ማእሰርቲ የምርሕ። ስእልን ዓሸራን ሂቡ ናብ ዝእሰረሉ ክፍሊ እንዳኸደ ከሎ ምስኡ ቂም ዝሓዙ እሱራት ኣብ ልዕሊኡ ጸብለል ንምባል ይፍትኑ። ምኽንያቱ ድማ ብዙሓት እሱራት ናብኡ ክኣትዉ ዝኸኣሉ ብሰንኪ ሃንኮክ ነበረ። ሃንኮክ ግን ሽግር ከም ዘይደሊ ደጋጊሙ ይነግሮም ነበረ። ሓደ እሱር ግን እንተዘይተንቀሳቒሱ ብኻራ ወጊኡ ከም ዝቐትሎ ይዛረብ። ሃንኮክ ድማ ኣመና ስለ ዝሓረቐ ከም ዝገበረ ሬይ ዝተባህሎ ነገር ምስ ሰምዐ ሓዚኑ ነበረ። ሬይ ን8 ዓመት ክእሰር ከም ዝተፈረደ ንሃንኮክ ይነግሮ። ንሱ ድማ በዚ ይሰማማዕኒ ብምባል ሓይሉ ተጠቂሙ ክሃድም ክብል ሬይ ብምምጻእ ፈራሕ ከም ዝኾነ ብምንጋር ዘይምግዳሱ ጠጠው ከብልን ንዝተወሰነ ግዜ ጥራሕ ኣብኡ ክጸንሕን ብተወሳኺ ድማ ኣብቲ ከተማ ሓደጋ ምስ ተፈጠረ ንዕኡ ከም ዝጽውዕዎ ርግጸኛ ኮይኑ ይነግሮ። በዚ ሓሳብ ድማ ሃንኮክ ይሰማማዕ። ሬይ ኩሉ ግዜ ናብ ሃንኮክ ብምምጻእ ንምንፋር ኣብ ዝሓሰበሉ ግዜን ኣብ ዝዓልበሉ ግዜን ብኸመይ ንብረት ከየዕነወ ክገብሮ ከም ዝኽእል ብምስልጣን ብተወሳኺ ድማ ኣብ ኣዘራርብኡን ባህሪኡን ብኸመይ ከስተኻኽል ከም ዝኽእል የረድኦ። ንጽባሒቱ ሃንኮክ ባስኬትቦል ክጻወት ከሎ ካብ ካልኦት በሊጹ ነጥቢ ከቑጽር ከኣለ። ምስ መሰየ ድማ ምስቶም እሱራት ኮይኑ ክጻወት ጀመረ። ሃንኮክ ድሕሪ ምእሳሩ ኣብታ ከተማ ብዙሓት ገበናት ይፍጸሙ ከም ዘለዉ ይንገር። ንጽባሒቱ ሜሪ ምስ ወዳ ሃንኮክ ዝፈትዎ ምግቢ ሰሪሓ ሒዛትሉ መጸት። ድሕሪ ዝተወሰነ ዕላል ድማ ሰብኣያ ሬይ ጥዑይ ሰብ ምዃኑን ናይ ስራሕ መደቡ ግን ከም ዘበላሸወሉ ንሃንኮክ ነገረቶ። ወዲ ሬይ ግን ዝፈትዋ ባምቡላ ኣቐሚጡሉ ኸደ። ድሕሪ ቀትሪ ሬይ ፍልይ ዝበለ ክዳን ንሃንኮክ ሒዙሉ ይመጽእ። ሃንኮክ ግን ንዘይምቕባል ደልዩ ነበረ። ሬይ ግን ንዓኻ ዝገልጽ ክዳን እዩ ብምባል ይህቦ። ድሕሪ እዚ ባስኬትቦል ኣብ ዝጻወትሉ ዝነበረ እዋን ካብ ርሑቕ ኮይኑ ምስ ሰንደዋ ካብቲ ቀጽሪ ቤት ማእሰርቲ ወጸት። ሃንኮክ ድማ ነታ ኩዕሶ ንምምጻእ ካብቲ ቤት ማእሰርቲ ነጢሩ ወጸ። እቶም ሓለውቲ ይዕዘብዎ ብዝነበረሉ እዋን ሃንኮክ ነጻ ክኸውን ከም ዝኽእል ይሓስብ። እንተኾነ ግን ሬይ ዝበሎ ዘኪሩ ናብቲ ቤት ማእሰርቲ ተመለሰ። ምስ መሰየ ድማ ከም ዝተለመደ ምስ ካልኦት እሱራት እንዳዓለለ ከሎ ሕርቃኑ ክቆጻጸር ይፍትን ከም ዘሎ ይነግሮም። በዚ ኸኣ እቶም እሱራት በቲ ዝገብሮ ዘሎ ለውጥን ክእለትን የጣቕዕሉ። ሃንኮክ ደቂሱ ከሎ ከቢድ ናይ ባንኪ ስርቂ ይካየድ ብምንባሩ ብፖላይስ ንሱ ጠጠው ከብሎም ይእዘዝ። በዚ ድማ ሬይ ንዝብሎ ዝነበረ ነገር ኣመነ። ድሕሪ እዚ ድማ ጭሕሙ ብምልጻይ ዝተዋህቦ ክዳን ገይሩ ናብቲ ዝተባህሎ ቦታ ኸደ። ኣብ መንጎ እቶም ሰረቕትን ፖላይስን ብርቱዕ ተኹሲ ይካየድ ነበረ። እቶም ናይቲ ባንኪ ሰራሕተኛታት ድማ ፈንጂ ተጻዊድሎም ነበረ። ሃንኮክ ኣብ መወዳእታ ነቲ ሬይ ዝሃቦ ክዳን ተኸዲኑ ናብቲ ፖላይስ ዝነበርዎ ፕላሶ ካብቲ ናይ ቅድሚ ሕጂ ንብረት ከየዕነወ ምስ ዓለበ እቶም ፖላይስ ከይተረፉ ይግረሙ። ድሕሪ እዚ እቲ ሓላፊ ብዛዕባ እቲ ዝተፈጠረ ጉዳይ ይነግሮ። በዚ ድማ ሸሞንተ ዓገትቲ፣ ኣርባዕተ ሰረቕትን ብተወሳኺ ድማ እቲ ናይ ባንኪ ኣካያዲ ስራሕ ኣብኡ ከም ዘሎ ይነግሮ። ሃንኮክ ነቲ ሓላፊ ጽቡቕ ሓበሬታ ኢኻ ሂብካኒ ብምባል ነቲ ዝተኣዘዞ ነገር ክፍጽም ይኸይድ። ናብ ሓንቲ ዝተሃረመት ፖሊስ ብምኻድ ከምቲ ሬይ ዝመሃሮ መጀመርያ ኣካላ ክትንክፍ ፍቓደኛ ምዃና ይሓታ። መኪናኣ ከም መከላኸሊ ብምጥቃም ነታ ፖሊስ ብሰላም ድሕሪ ምውሳዱ ነቶም ነገራት ቀልጢፉ ንኸዕርዮም ወሰነ። ናብቲ ባንኪ ብቕልጡፍ ብምእታውን ብምውጻእን ድማ ነቶም ሰረቕቲ ሓደ ብሓደ ይኣርዮም። እቲ ናይ መወዳእታ ሰራቒ ግን ንሱ ከም ዝሓሰቦ ነቲ ሰልዲ ሒዙ እንተዘይወጺኡ ንኹሎም ዝተዓገቱ ሰራሕተኛታት ከም ዝፍንጅሮም እንዳፈርሐ ንሃንኮክ የጠንቅቖ። ዝተወሰነ ጸኒሑ ድማ ንሃንኮክ በቲ ዝጸልኦ ቃል ይጽውዖ። ሃንኮክ ብሕርቃን ናይ መብራህቲ መሸፈኒ ኣልዒሉ ብጽፍሩ ስሒሉ እስኪ ዳግማይ ከምኡ ኢልካ ጸውዓኒ ይብሎ። ብዓውታ ክደግመሉ ክብል ድማ ሃንኮክ በቲ ዝሰሓሎ ሓንቲ ኢዱ ይቖርጾ። እታ ዝተቖረጸት ኢዱ ድማ ነቲ ናይ ቦምብ መቆጻጸሪ ዝሓዘት ብምንባራ ንፖሊስ የረክባ። ኣብቲ ቦታ ዝነበሩ ብዙሓት ሰባት በቲ ዝሰርሖ የጣቕዕሉ። ሬይ ድማ ኣብ ገዝኡ ኮይኑ ብታሕጓስ ዝገብሮ ነገር ይጠፍኦ። ካብ ዝሓለፈ ብዝተፈለየ ድማ ሃንኮክ ብናይ ሬይ ሓገዝ ብሰባት ተፈታዊ ክኸውን ከኣለ። ምስ ሬይን ሜሪን ድራር እንዳበልዐ ከሎ ዘይመውት ሰብ ምዃኑ ብምንጋር ቅድሚ 80 ዓመት ዘፍቅራ ዝነበረት ጓል ንምንታይ ንዕኡ ንምድላይ ከም ዘይመጸት ብሓዘን ምስ ተዛረበ ሜሪ ንዘይምብካይ ፈተነት፣ እንተኾነ ግን ኣይከኣለትን። ዳሕራይ ንሃንኮክ ይቕሬታ ምስ ሓተተቶ፣ ንሱ ግን ወላ ሓደ ዝበደልክዮ ነገር የብልክን እኮ ኢሉ ይምልሰላ። ናብ ገዛ ተመሊሱ ሰኺሩ ዝነበረ ረይ ኣብ ዓራት የደቅሶ። ቅድሚ ምኻዱ ድማ ካብ ድሕሪ ሕጂ ጽቡቕ ነገር ከም ዝገብሩ ተሰማምዑ። ናብ ሜሪ ምስ ተመለሰ፣ ሜሪ ኣቑሑ እንዳሓጸበት ይረኽባ። ምስ ተጸግዓ ድማ ኢዳ ኣብ ልዕሊ ኢዱ ብምግባር ሰዓመቶ። እዚ ከይኣኽላ ድማ ብሓይሊ ጠውያ ካብቲ ገዛ ምስ ኣውጸቶ፣ ሜሪ ልክዕ ከምኡ ፍሉይ ሓይሊ ከም ዘለዋ ተረድአ። ንግሆ ረይ ቡን እንዳሰተየ ከሎ ገዝኡ ዝበጽሖ ጉድኣት ረኣየ። ሜሪ ድማ ሓስያ እዚ ኩሉ ነገር ናይ ሃንኮክ እዩ በለቶ። ረይ ካብ ዝምርዓዎ ኣትሒዙ ናይ ሜሪ ፍሉይ ሓይሊ ዝፈልጦ ኣይነበሮን። ሃንኮክ ምስ መጸ ረይ ተደዊሉሉ ተስአ። ነዚ ዕድል ተጠቂሙ ኣብ ልዕሊ ሜሪ ጉድኣት ከብጽሕ ዋላ እንተፈተነ ወላ ሓደ ነገር ኣይተፈጠረን። ነዚ ተረዲኡ ድማ ንረይ ነጊሩ ከም ዘጋልጻ የፈራርሓ። ድሕሪ እዚ ሜሪ ንሃንኮክ ንምርኣይ መጸት። ቀጺላ ን3000 ዓመት ብኸምዚ ሓይሎም ከም ዝነበሩን ከም መላእኽቲ ይጽውዑ ከም ዝነበሩ ትነግሮ። እንተኾነ ግን ሃንኮክ ዝዝክሮ ነገር የለን። ብተወሳኺ ንሶም ናይ መወዳእታ ናይ ከምዚኦም ፍጥረት ከም ዝኾኑን ክምርዓዉ ከም ዘለዎም ነገረቶ። ኣብ መንጎ ግን ነገራት ከም ዘይነበሩ ኾኑ። ሃንኮክ ድማ ሓቂ ነገርክንን ብምባል ንሰብኣያ ክነግረላ ኸደ። እዚ ነገር እዚ ድማ ሜሪ የሕርቃ እሞ ምስ ሃንኮክ ክትበኣስ ጀመረት። ኣብ ሎስ ኣንጀሎስ ከተማ ምስ ኣተዉ ብባእሶም ምኽንያት ብዙሕ ናይቲ ከተማ ንብረት ከውድሙ ከኣሉ። ድሕሪ እዚ ንሳ ን3000 ዓመት ብዘይ ንሱ ብደስታ ከም ዝነበረት ምስ ነገረቶ፣ ሃንኮክ ግን ስለ ዘይዝክራ ጽልልቲ ኢሉ ይጽውዓ። ዳግማይ ጽልልቲ በለኒ ምስ በለቶ፣ ንሱ ድማ ብዘሕርቕ ኩነታት ይብላ። ኣብቲ ግዜ እቲ ድማ ኩነታት ኣየር ክቀያየር ይጅምር። ንሳ ድማ መኪና ኣልዒላ ጸዓነቶ። ረይ ድማ ብሰላም ሓድሽ ናይ ልቢ ሎጎ ይላሊ ነበረ። ናብቶም ዝበኣሱ ምስ ንምለስ ድማ ሃንኮክ መብረቕን ንፋስን እንዳኣከበ ይርከብ። ባእሲ ቀጺሎም ናብ ሓደ ፖላሲ ኣትዮም ምስ ኣፈራረሱ፣ ረይ ሰበይቱ ፍሉይ ሓይሊ ከም ዘለዋ ኣስተውዓለ። ሃንኮክ ንኹሉ ዝተጋገየ ነገር ይቕሬታ ብምሕታት፣ እንተኾነ ግን ንዝበለቶ ክዝክር ኣይከኣለን። ቀጺሉ ካብ ዝረኣየን ኣዋልድ ኩለን ጽብቕቲ ምዃና ምስ ነገራ፣ ረይ በቲ ዝፍጠር ዘሎ ነገር ክኣምን ኣይከኣለን። ድሕሪ እዚ ሃንኮክን ሜሪን ሰብኣያ ረይ ኣብ ገዝኦም ክረኽቦ እንከሎ፣ ሜሪ ንሰብኣያ ሃንኮክ ቅድሚ ብዙሕ ዓመታት ሰብኣያ ከም ዝነበረን ንሱ ቅድሚ ምውላዱ ከም ዝተፋትሑን ነገረቶ። ድሕሪ እዚ ሃንኮክ ናብ ቤት መስተ ምስ ኣተወ፣ እቶም ናይ ባንክ ሰረቕቲ ካብቲ ቤት ማእሰርቲ ከም ዝሃደሙን ኣብቲ ግዜ እቲ ድማ ናይ ባሕሪ ሸፋቱ ከም ዝኾኑ ሰምዐ። 91 ቅርሽን 10 ሳንቲምን ዋግኡ መስተ ምስ ገዝአ ድማ፣ እቲ በዓል ድኳን ብኢዱ ነታ ዜሮ ቁጽሪ ይሽፍና። እዚ ማለት ድማ 911 ናይ ሓደጋ ምልክት ብምዃኑ፣ ሃንኮክ ሽግሩ ተረዲኡ ንኽሕግዞ ነበረ። በዚ ኸኣ ነቲ ሰራቒ ካብ ዝነበሮ የውጽኦ። እንተኾነ ግን ተተኲስዎ ብቕልጡፍ ናብ ሆስፒታል ተወሰደ። ሜሪ ናብቲ ሕክምና ብምምጻእ፣ "ንሕና ዘይንመውት ሰባት ኣብዚ ግዜ እዚ ሓይልና ንስእን ኣለና" በለቶ። እዚ ከምዚ ኢሉ ከሎ፣ ረይ ምስ ወዱ ምስቶም ናይ ባሕሪ ሸፋቱ ኣብ ሓንቲ ሊፍት ውሽጢ ብሓንሳብ ነበሩ። ሜሪ ድማ ምስ ሃንኮክ ኣብ ዝነበራ ግዜ ብዙሕ መጥቃዕቲ ይበጽሖም ከም ዝነበረን፣ ሓደ መዓልቲ በቲ መጥቃዕቲ ርእሱ ተሃሪሙ ናይ ምርሳዕ ሽግር ከም ዘማዕበለን፣ በዚ ድማ ንሳ ብሰላም ክሓዊ ኢላ ገዲፋቶ ከም ዝኸደት ነገረቶ። እዚ ድሕሪ ምባላ፣ እቶም ናይ ባንክ ሰረቕቲ ዝነበሩ ሰባት ኣብ ልዕሊ ሃንኮክ ሕነ ንምፍዳይ መጹ። ሜሪ ንሃንኮክ ክትሕልዎ ክትብል ተተኲስዋ ወደቐት። ንሱ ድማ ደቂሱሉ ዝነበረ ዓራት ሰንዲሎም፣ ድሕሪ እዚ ንሜሪ ደቂስዋ በብሓደ ይስንዎም። ሜሪ ሕክምና እንዳተገበረላ ከሎ፣ እቲ ኢዱ ዝተቖረጸ ሰብ ብድሕሪ ሃንኮክ ብምምጻእ ብዙሕ ግዜ ተኲሱ ክቐትሎ ይፍትን። እንተኾነ ግን ረይ ብድሕሪቱ ብምምጻእ ነታ ዝተረፈት ኢዱ ቆረጻ። መሊሱ ኣብ ልቡ ይሃርሞ። ድሕሪ እዚ ክልቲኦም ሓይሊ ዘለዎም ቅርበት እንተልይዎም፣ ክልቲኦም ክሞቱ ስለ ዝኽእሉ፣ ሃንኮክ ዘለዎ ሓይሊ ኣኻኺቡ ካብኣ ንምርሓቕ ይጽዕር። በዚ ድማ ንሱ ብዝረሓቖ ናይ ሜሪ ተስፋ ድማ እንዳለዓለ ይመጽእ። ኣብ መወዳእታ ድማ ክነፍር ምስ ከኣለ ሜሪ ተበራበረት። ድሕሪ ሓደ ወርሒ ሜሪ ምስ ረይ እንዳኸደት ከላ፣ ሃንኮክ ናብ ረይ ብምድዋል ኒውዮርክ ከም ዘሎ ነጊሩ፣ ንወርሒ ክሪኣ ብምንጋር ንሱ ንዝገበረሉ ነገር ብናይ ልቢ ቅርጺ ሎጎ ስኢሉ የመስግኖ። ትዕዝብትና ድማ ረይ ነታ ወርሒ እንዳረኣያ ከሎ ንውድእ። ፍቱዋት ተኸታተልቲ መደብና፣ ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጠርን። ነዛ ቪድዮ ላይክ፣ ሼር ብምግባር ዘለኩም ሃናጺ ርእይቶ ይኹን ሓበሬታ ኣብ ኮመንት ሴክሽን ኣቐምጡልና። ናይ ወትሩ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ ግበሩ እንዳበልኩ፣ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።